ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ብመጽሔት ፍራንስ ፉትቦል ተዘርጊሑ ኣብ ዘሎ ዝርዝር 30 ሕጹያት ተጻወትቲ ንሽልማት ባሎን ዲኦር 2019 ሊዮነል መሲ፣ ቫን ዳይክን ክርስቲያኖ ሮናልዶን ሕጂ እውን ንወርቃዊ ኩዕሶ ይመጣጠሩ። በቲ ሓደ ቫን ዳይክ ኢጣልያዊ ፋቢዮ ካናቫሮ ኣብ 2006 ካብ ዝተዓወተሉ ንደሓር ነዛ ታሪኻዊት ወርቃዊት ኩዕሶ ዝተዓወተ ናይ መጀመርያ ተኸላኻላይ ንምዃን፣ በቲ ካልእ ድማ ነዚ ሽልማት እዚ ብሒቶም ዝጸንሑ ናይ ቀረባ መወዳድርቲ ብርቂ ተጻወትቲ ዓለም መሲን ሮናልዶን ንሻድሻይ ግዜኦም ብምዕዋት ክብረ ወሰን ብዝሒ እዚ ሽልማት ንምሓዝ ልዑል ግምት ይወሃቦም። ድሮ ዝበለጸ ተጻዋታይ ዓለም ኮይኑ ዝሓለፈ ወርሒ ብፊፋ ዝተሸለመ ሓለቓ ባርሴሎና መሲ ናይ መወዳእታ ዓወቱ ኣብ ባሎን ዲኦር ኣብ 2015 ኮይኑ፣ ኣጥቃዓይ ጁቬንቱስ ሮናልዶ ብወገኑ ኣብ 2017 ብዝተሸለሞ እዩ ምስ ሜሲ ተመዓራርዩ ዘሎ። ዝመጽእ 2 ታሕሳስ ኣብ ዝዕደል ናይ ሎም ዘበን ሽልማት ባሎን ዲኦር፣ እቲ ኣብ ሻድሻይ ናይ ቻምፒዮንስ ሊግ ዓወት ሊቨርፑልን ኣብ ፕረምየር ሊግ ካልኣይቲ ኮይኖም ንኽውድኡን ወሳኒ ተራ ዝተጻወተ ቫን ዳይክ እንተዘይተዓዊቱ፣ ካብ ክልቲኦም ናይ መኖም ዝያዳ ሽልማት ይኸውን? ግምት ናባኹም። መሲ ፍልይ ዝበለ ዓመት እዩ ኣሕሊፉ። ምስ ባርሴሎና ዘውዲ ላሊጋ ክደፍእ እንከሎ፣ ብተወሳኺ ብ36 ሸቶታቱ ተዓዋቲ ወርቂ ጫማ ኤውሮጳ ኮይኑ ኣሎ። ሮናልዶ ብወገኑ ኣብ ፋልማይ ተሳትፎኡ ምስ ጁቬንቱስ ዋንጫ ሰሪኣን ሱፐር ኮፓ ኢጣልያን ክስፍስፍ እንከሎ፣ ንሃገሩ ፖርቹጋል ብሓለቓ ጋንታ መሪሑ ንዓወት ኔሽንስ ሊግ ክትበቅዕ ልዑል ኣስተዋጽኦ ገይሩ እዩ። ቫን ዳይክ ምስ መሓመድ ሳላሕ፣ ሮቤርቶ ፊርሚኒዮ፣ ሳዲዮ ማነ፣ ኣሊሰን፣ ትሬንት ኣሌክሳንደር ኣርኖልድን ጆርጂኒዮ ዊናልደምን ሸውዓተ ተጻወትቲ ካብ ናይ የርገን ክሎፕ ክለብ ሊቨርፑል ብሓንሳብ ምርቁሖም ክብረ ወሰን ኮይኑ ተመዝጊቡ ኣሎ። ሸውዓቲኦም ተጻወትቲ በቲ ቻምፒዮን ጎባልል ክለባት ኤውሮጳ ዝኾንዎ እዮም ኣብዚ ዝርዝር ብብዝሒ ንሊቨርፑል ዘጸውዑ ዘለዉ። ኣብ መድረኽ ፕረምየር ሊግ ካብ ዝጻወቱ ንናይ ሊቨርፑል ንጎኒ ገዲፍካ፣ ፒየር ኤሜሪክ ኡባሚያን ካብ ኣርሰናል፣ ሁጎ ሎሪስን ሁዋንግ ሚንሶንን ካብ ቶተንሃም፣ ከምኡውን ከዋኽብቲ ማንቸስተር ሲቲ ራሂም ስተርሊን፣ በርናንዶ ሲልቫ፣ ሰርጂዮ ኣጉዌሮ፣ ኬቪን ደብራይንን ሪያድ ማሕረዝን ኣብ ዝርዝር እዚ ሽልማት ይርከቡ። ሕጂ ምስ ባርሴሎናን ጁቬንቱስን ዝርከቡ መንእሰያት ተጻወትቲ ፍሬንክ ዲዮንግን ማቲጅስ ደሊክትን ኣብ ጎኒ ዶኒ ቫን ዲቢክን ዱሳን ታዲክን ብምዃን ኣርባዕቲኦም ካብታ ኣብ ፍርቂ ፍጻመ ቻምፒዮንስ ሊግ ዝተቐልቀለት ክለብ ኣያክስ ኣምስተርዳም ዝተረቑሑ እዮም። ኪልያን ምባፐ፣ ኣርክ ኣንድሬ ተርስቴገን፣ ሁጎ ሎሪስ፣ ካሪም በንዘማ፣ ሮቤርቶ ሌዋንዶውስኪ፣ ካሉዲ ኩሊባሊ፣ ኣንቶይን ግሬዝማን፣ ኤዲን ሃዛርድን ማርኪነስን እውን ኣብ ውሽጢ እዚ 30 ሕጹያት ኣትዮም ኣለዉ። ነይማርን ሞድሪችን ምስዞም ብዓለም ለኸ ድምፂ ጋዜጠኛታት ተረቑሖም ዘለዉ ተጻወትቲ ስሞም የለን። እዚ ሽልማት ሶኒ ምሸት ኣብታ እዚ ብራዚላዊ ብማልያ ፒኤስጂ ንልዕሊ 2 ዓመት ተጻዊትላ ዘሎ ከተማ ፓሪስ ኣብ ዝተዘርግሓሉ እዩ ነይማር ስሙ ተሳኢኑ። ነይማር ኣብ መስርሕ ምርጫ ባሎን ዲኦር ክልተ ሳዕ ድሕሪ መሲን ሮናልዶን ተሰሪዑ ሳልሳይ ደረጃ ምሓዙ ይፍለጥ። ሃንዳሲ ጸወታ ሪያል ማድሪድ ክሮኤሽያዊ ሉካ ሞድሪች ድማ ኣብ መንጎ መሲን ሮናልዶን ዝነበረ ናይ ሓደ ዕቑድ ነዊሕ ዕብለላ ክልተ ኣብ 2018 ዝሰበረ ተጻዋታይ እዩ። ምስ ሃገራዊት ጋንትኡ ኣብ ዋንጫ ዓለም ሩስያ ብምድማቑን ኣብ ክለቡ ማድሪድ ብምንጽብራቑን ብሉጽ ተጻዋታይ ባሎን ዲኦርን ፊፋን ተሰይሙ ነይሩ። ብሓፈሻ ሎም ዓመት ካብ ሃገራዊት ጋንታ ሆላንድ ሓሙሽተ ተጻወትቲ ተጠቒሶም ኣለዉ። ድሕሪ ማርኮ ቫን ባስተን ኣብ 1992 ካብታ ሃገር ክሳብ ሕጂ ዝተዓወተ ተጻዋታይ ብዘይምህላው ድማ ሆላንዳውያን ብመንገዲ ቫን ዳይክ ክጽውዑ እምብዛ ብሂጎም ኣለዉ። ሳዲዮ ማነ ምስ ወዲ ጋንትኡ መሓመድ ሳላሕን ወዲ ሃገሩ ተኸላኻላይ ናፖሊ ካሉዲ ኩሊባሊን ካብቶም ነዚ ሽልማት ቀሪቦም ዘለዉ ሽዱሽተ ኣፍሪቃውያን ከዋኽብቲ ናይዚ እዋን እዚኦም። ኣብዚ ዝርዝር እቲ እንኮ ካብ ኣህጉር ኤስያ ዝተመርጸ ንቶተንሃም ክሳብ ፍጻመ ቻምፒዮንስ ሊግ ዘበርከተ ደቡብ ኮርያዊ ሶን ሃንግ ሚን እዩ። ናይ 2019 ዝርዝር ባሎን ዲኦር ደቂ ኣንስትዮ ንናይ ዋንጫ ዓለም ጀጋኑ እንግሊዝ ዝኾና ሉሲ ብሮንዝን ኢለን ዋይትን ከምኡውን ንተዓወትቲ ዋንጫ ዓለም ኣሜሪካውያን ኣሌክስ ሞርጋንን ሜጋን ራፊኖን የጠቓልል። ኣሊሰን ቤከር ምስ ኤደርሰን፣ ሳሚር ሃንዳኖቪች፣ ኬፓ ኣሪዝባላጋ፣ ሁጎ ሎሪስ፣ ማኑኤል ኑዌር፣ ያን ኦብላክ፣ ኣንድሬ ኦናና፣ ቸስኒን ማርክ ኣንድሬ ተርስቴገንን ብምርቋሕ ንዝበለጸ ሓላው ልዳት ንዝወሃብ ሽልማት ያቺን ኣዋርድ ዝመርሕ ዘሎ ክኸውን እንከሎ፣ ምስ በዓል ማቲጅስ ደሊክት፣ ማቲዩ ጓንዱዚ፣ ጃኦ ፌሊክስን ሳሙኤል ቺክወዘን ዝተሓጽየ ዳጆን ሳንቾ ድማ ንናይ ትሕቲ 21 ዓመት ብሉጽ መንእሰይ ብልጫ ኮፓ ክዕወተሉ ልዑል ተኽእሎ ካብ ዘለዎም ተጻወትቲ ኮይኑ ይጥቀስ። ሓደ ካብቶም ክልተ ዓለምና ዝረኣየቶምን ትርእዮም ዘላን ርእያ እውን ዘይትጸግቦም ዝመስሉ ብርቅታት ተጻወትቲ ኩዕሶ እግሪ ዓለም ዝኾነ ክርስቲያኖ ሮናልዶ ኣብ መበል 34 ዓመቱ ካብ ኩዕሶ እግሪ ንምፍናው ገና ከም ዘይተዳለወ ንደገፍቲ ጁቬንቱስን ኣብ መላእ ዓለም ንዝርከቡ ደገፍቱን ዳግም ኣረጋጊጹሎም። ዕድመ ቁጽሪ ምቑጻር ጥራይ እዩ። ኣብ መበል 34፣ 35፣ 36 ኣብ መወዳእታ ናይ ጸወታ ግዜ ኣለኻ ማለት ኣይኮነን። ነዚ ኸኣ በዚ ዝጻወቶ ዘለኹ ኣገባብን መንገድን ክሳብ ሕጂ ብዝስምዓኒ ዘሎ ጽቡቕ ስምዒት ብዛዕባ ጸወታ ምሕሳብን ዝያዳ ብምብሳልን ብብቕዓተይ ከርእዮ ይኽእል እየ። እዚ ኸኣ እቲ ፍሉይነት ይብል ሮናልዶ። ኣብዚ ካልኣይ ወቕቲ ናይ 4 ዓመት ውዕሉ ምስ ጁቬንቱስ፣ ሮናልዶ ቅድሚ ሒደት ሳምንቲ ኣብ ዝተዘርግሐ ኣብ መንጎ ደገፍቱ እናተፈስሀ ኣብ ዘካየዶ ቃለ መሕትት፣ ዝመጽእ ዓመት ወይ ድሕሪኡ መን ይፈልጥ፣ ካብ ኩዕሶ እግሪ እንተወጻኹ ብዘስምዕ ልሳን እናሰሓቐ ንእሽተይ ማሕታ ብምሃብ ብገዛእ ነብሱ ከተሓሳስብ ጀሚሩ ነይሩ እዩ። ሕጂ ግን እንሆ ገና ምስ ክእለተይን ወነይን ኣለኹ ክብል ዳግም ንደገፍቱ ከም ዝተኣማመኑ ይገብር። ንሰሪኣ፣ ኮፓ ኢጣልያን ንቻምፒዮንስ ሊግን ክንዕወተሉ ኢና ንደሊ። በቃ ኣሎ ንዝተባህለ ዋናጩ ክንዕወተሉ ክንፍትን ኢና ንሰርሕ ዘለና። ውድድር ሊግን ቻምፒዮንስ ሊግን ከቢድ ከም ዝኸውን እፈልጥ እየ፣ ግን ኣነ ይከኣል እዩ በሃሊ እየ። ኩሉ ነገር ይከኣል እዩ። ታክቲክ ማውሪሲዮ ሳሪ ኸኣ ፈትየ ኣለኹ ኢሉ። ንጁቬንቱስ ዘየቋርጽ ኩምራ ዓወታት ካብ ዘምጻላ ኣሰልጣኒ ማሲሚላኖ ኣለግሪ ንላዕሊ ብማውሪሲዮ ሳሪ ተመሓይሾም ጽቡቕ ከም ዘለዉ ዝገለጸ ሓሙሽተ ግዜ ተዓዋቲ ባሎን ዲኦር ዝኾነ ክርስቲያኖ ሮናልዶ ሎሚ ንመበል 16 ግዜ እዩ ኣብ ዝርዝር ሕጹያት ንሽልማት ባሎን ዲኦር ዝኣቱ ዘሎ። ንሱ ብዛዕባ እዚ ዝብሎ ከም ዘይብሉ እዩ ዝዛረብ። ዓወት ተምጺኻ ብውልቂ ንኽትዕወት ሰፊሕ ዕድል ኣለካ። ስለዚ ንውልቃዊ ዓወት ዘይኮነ ንናይ ሓባር ዓወት እዩ ዘቐድም ክብል ይውስኽ። ካብዚ ዓውዲ ንምስንባት ምሕሳብ ኣብ ኣእምሮ ሮናልዶ ገና ከይህሉ ዝኽእል በቲ ሓደ ሸነኽ፣ ኣብዚ ሕጂ እዋን ናይ ስድራ ቤቱ ምትብባዕ ዓቢ ክፋል ናይ ህይወት እዩ። ጸወታታት ክዕወትን ሸቶታት ከመዝግብን ገዛይ በጺሐ ደቀይ ክሪኦም ከለኹ ሕጉሳት እዮም። ዳዲ ሸቶ ኣመዝጊብካ እንቋዕ ሓጎሰና ክብሉን እንከለዉ ሓጎስ እዩ ዝስምዓኒ። እዚ ምትብባዕ እዚ ድማ እዩ ናብ ልምምድ ክመጽእን ናብ ጸወታ መጽየ ንህዝብን ደገፍትን ብብርቱዕ ስምዒተይ ብወኒ ከዘናግዖም ዝገብረኒ ይብል ሮናልዶ። ኣርሰናል ናብ ሳልሳይ ደረጃ እተምርሓሉ ዕድል ኣምሊጥዋ። ትማሊ ምሸት ናብ ስታዲየም ብራማል ሌን ተጓዒዛ ነታ ናብ ፕሪምየር ሊግ ካብ ትምለስ ንነጆ ኣቕሊልካ ዘይትረአ ጋንታ ኮይና ዘላ ሸፊልድ ዩናይትድ ኣብ ዝተጻወተትሉ ዘገርም ስዕረት ገጢምዋ። ናይ ቅድሚ ዕረፍቲ ሸቶ ላይስ ማሰትስ ንዓወት ሺፈልድ እኽልቲ እያ ነይራ። ማሰት ኣብ መበል 30 ደቂቕ ኣብ ውሽጢ ሳንዱቕ ቅላዕ መቕጻዕቲ ገለ ትሑታት ኣተሓሕዛ ተጠቒሙ እዩ ብቐረባ ልዳት ኣርሰናል ዝደፈረ። ክብረ ወሰንታ ጋንታ ብዝሓዘ መጠን ገንዘብ ዝፈረመ ኒኮላስ ፔፔ ካብ ቀረባ ማለት 6 ያርድስ ወሳኒት ዕድል ሸቶ ምስ ምብኻኑ መቸም ኣብ ዙርያ ጋንታ ኡናይ ኢመሪ ዘቖጥዕ ምሸት እዩ ዓሲሉ ኣምስዩ። ኣብ ውሽጢ ሳንዱቕ ኮነ ኢልካ ብምውዳቕ ባካዮ ሳካ ስምዕታ ክወስድ እንከሎ ተሓጋጋዚ ኣሰልጣኒ ፍሬዲ ሊዩምበርግ እንተላይ ብዳኛ ማይክ ዲን ብጫ ካርድ ክምዘዘሉ ተራእዩ እዩ። ደገፍቲ ንኒኮላስ ፔፔ ካብ ምብጫው ድሕር ኣይበሉን፣ ንጀርቪኒዮ ኣዘኻኺርዎም። ካብ 2011 ክሳብ 2013 ምስ ጋነርስ ዝተጻወተ ጀርቪኒዮ ኣብ 2012 ኣንጻር ብራድፎርድ ተመሳሳሊ ከምዛ ናይ ፔፔ ጉሉሕ ዕድል ኣባኺኑ ምንባሩ ይዝከር። ጋነርስ ከምቲ ኣብ ፕሪምየር ሊግ ንመወዳእታ ግዜኦም ኣብ ታሕሳስ 2016 ኣንጻር ሸፊልድ ዩናይትድ ዝረኣይዎ ተመሳሳሊ ናይ 1-0 ስዕረት እዮም ተሰኪሞም። ኣብዚ ዘለናዮ ዓመተ ውድድር እዚ ናይ ትማሊ ኣብ ፕሪምየር ሊግ ካልኣይ ስዕረቶም ጥራይ እዩ። እንተኾነ ኣብ ጉዕዞኦም ጸገሞም ይቕጽል ኣሎ። ካብ መኽፈቲ ዕለት እዚ ሊግ ጀሚሮም ክሳብ ሎሚ ካብ ሜድኦም ወጻኢ ኣይተዓወቱን ኣለዉ። ጂሚ ካራገርን ዴቪድ ሞየስን ኣርሰናል ልዕሊ ናይ ኣርሰን ቨንገር ኣብ ትሕቲ ኡናይ ኢምሪ ኣብ ዝበኣሰ ደረጃ ከም ዘለዮም ነዚ ናይ ትማሊ ውጽኢት ብምምልካት ርእይቶኦም ዝሃቡ። ንስኹም ከ? እዚ ናይ ትማሊ ስዕረት ዛጊት ካብ ትሽዓተ ጸወታታት ኣብ ኣርባዕተ ንዝተዓወተት ኣርሰናል ኣብ ሓምሻይ ቦታ ክሓድጋ እንከሎ፣ ንሸፊልድ ዩናይትድ ናብ ታሽዓይ ተርታ ብምድያብ ምስ ቀዳሞት 10 ክትስራዕ ኣኽኢልዋ ኣሎ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።